ሰላማት፣ እንታይ ኢና ንሰምዕ ኣለና? ኣብ ኣዲስ ኣበባ ኤርትራን ተጋሩ ይተሓዙ ይእሰሩና ኣለዉ። ተዛሪበላ ነይረ። ገለ ስነ ጥበባውያን ተታሓዙ ነይሮም። ገሊኦም እውን ገለ ስነ ጥበባውያን ካብ ኣዲስ ኣበባ ንኸወፁ ስራሕ ንኽሰርሑ ካብ ዱባይ ንዱባይ ንኽኸዱ፣ ሶሪ፣ ንዱባይ ንኽኸዱ ኣብ ኤርፖርት ኣይትኸዱን ኢኹም። ቡን ስዒድ ዝበሃል ሌባ፣ ንሓየሎም ዝቐተለ ወዲ ሓትኑ መሊሱ ደጊሙና ሓዮ። ከም በዓል ሃይለ ዝበሉ፣ ከም በዓል ስታሊን ዝበሉ። ኣታ ክንደይ ትጭኩንታ? ኣታ ክንደይ ትጭኩኑ? ዋ፣ ቅድሚ ሰለስተ መዓልቲ ፍቑራት ኢና ኢልኩም እዚ ኩሉ ቪድዮ ዘርጊሕኩምስ፣ ትማሊ ምሸት ከኣ ከም ዝተፈላለኹም ሓቢርኪ? ከምኡ እውን እዚኦም ብቻ ይኹኑ። ኣብ ክንዲ ወርቂ እምነት ተጋዘሚ ክንዲ ኢደይ ረድረድ እንዳበለ ከቐ- ነፍሱ መንገሰ መዓር ወለል ነፈሰሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኣይ ሆፕ ኩለኹም ደሕና ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸድ ናብ ቪድዮና። ትሰርሕ ኣለኻ ዶ በልካኒ? እወ፣ እሰርሕ ኣለኹ፣ ኣምላኽ ይመስገን፣ ደፋእ ኢለ ኣቲ ኣለኹ፣ ወፊረ ኣቲ ኣለኹ። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን ኣብ ህይወትካ ካብ ብዙሕ ነገር ጭንቀትን ሓሳብን ኣብ ስራሕ ተጸሚድካ ክትውዕል ስለ ዝበልጽ እዩ። ሞያ ተጥሪ፣ ግዜኻ ብግቡእ ትጥቀመሉ፣ መጺኻ ገዛኻ ከዕርፍ ኢልካ ትድቅሰሉ ስራሕ ክብረት እዩ። ካብ ስራሕ ዝበልጽ ነገር የለን። እቲ ምንታይሲ፣ ካብ ወጻኢታተይ፣ ካብ ኣካይዳይ፣ ካብ ኣብ ዘይምልከተኒ ምውዓል ተቖጢበ ውዕል። ስራሕ ክብረት እዩ። ካብ ስራሕ ዝጥዕም የለን። ወፊረ ክኣቱ ኣለኹ፣ ኣምላኽ ይመስገን። ዋ፣ ዓዊለ ነይረ፣ ሰብ ኣይኣምንን ግን ኣነ ዓዊለ ነይረ። ከመይ ኢለ ክኣምነካ? ካብ ንስኻ ክትዕውል ደርሆ ማስቲካ ክትሕይኽ ገለ ይሓይሽ። ደርሆ ስኒ የብላን። እሞ ክኸውን ኣይክእልን እዩ እኮ እየ ዝብለካ ዘለኹ። እወ፣ ሰብ ኣይኣምንን እምበር ኣነ ደኣ ዓዊለ፣ ተጸሊለ እንደ ነይረ ዓዊለ። መዓስ ዶ ዓዊልካ ወደይ? ካብ 2017 ክሳብ ክሳብ 2017። እ? ሰለስተ ወርሒ። እዚ ደኣ ዓዊልካ ዘይኮንካ? እንታይ ደኣ? ተናፊስካ? ዓዊለ፣ ዓዊለ፣ ካብ ዝገርመኪ ማራ እየ ተጸሊለ ነይረ። እንታይ ትብል? ገርመኪ እዩ። ገዛና ሰዓት 8:30 ምሸት ክኣቱ ጀሚረ። ቅድሚ ዜና ትግርኛ? ዓዊለ እንደ ነይረ ዝብለኪ ዘለኹ። ኦ፣ ናትካ ዕውልና ንበይኑ ዓይነት እዩ። ገርመኪ እዩ። ንዓባየይ ከማን እንታይ ኢለ ክጽውዓ ጀሚረ? እንታይ ክትጽውዓ ነይርካ? ሮማ። እንታይ ዲኻ ክትብሎ ነይርካ? ዓባየይ። ኦ፣ ንስኻ ደኣ እሞ ማራ ቀይዲ በተኽ እንዲኻ ነይርካ። ከይደ፣ ከይደ ፈሊለ ተጸሊለ እንደ ነይረ ገለ ዓይነት ዕውልና። ኣብ ካንሸሎና ከማን ነይሩ ሓደ ኣቦይ ፍጹም ዝበሃሉ ወዲ 90 ዓመት። ሓራይ ንዖም ከ እንታይ ትብሎም? እንታይ ደኣ ክብሎም ጀሚረ ነይረ? ኣቦይ ፍጹም ገዲፈ ፋጨ ከምዛ መሰታይ። ኡይ፣ ንስኻስ ንበይንኻ ኢኻ። ካደ ገርመኪ ማራ እንዲ ዓዊለ ነይረ። ዋላ ኣካይደይ ከይተረፈ ከምዞም ናይ ዓዋሉ ገለመለ ገይረ እዮም ጀልፈፍፍ ገለመለ እናበልኩ ክኸይድ ገለመለ። ሓራይ እስከ ትጨርም ገለ ነይርካ ዶ? ጨርም። ማለተይስ ከምዚ ምርር ገለ ዝበለ ዓይነት ትጥዕም ነይርካ? ዋ፣ ጅንጅብለይን ገለ እንደ ሰቲ ነይረ። ዋ። ከመይ ድዩ መትሓዚ ተሳኢኑ ነይሩ? ኡይ፣ እንታይ ኮንካ ኢኻ ዓዊልካ? ቲቪ ቃጺለ። እሞ ቲቪ ቃጺለ ኢልካስ ንስኻ ኸኣ ብዕውልና ቀልቀል ኢልካ? ቧ፣ ክነግረኪ ክልኔ በቃ መትሓዚ ተሳኢኑ ናይ ኣተዓዋውላ ገለ መለይ። ዋይ፣ ተገናጺልካ ክትመውት ደሊኻ። ሓራይ በል፣ ጥርነፍ በል። ሰሚዐካ ኣለኹ፣ ተመለስ። ዋይ፣ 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 ዋይ። ኣታ፣ ኣታ ክንደይ ትጭኩንታ? ኣታ ክንደይ ትጭኩኑ? ዋ፣ ቅድሚ ሰለስተ መዓልቲ ፍቑራት ኢና ኢልኩም እዚ ኩሉ ቪድዮ ዘርጊሕኩምስ፣ ትማሊ ምሸት ከኣ ከም ዝተፈላለኹም ሓቢርኪ? እታ ክንደይ ትጭኩኑ፣ እታ ክንደይ ትቕልጥፉ፣ እታ ክንደይ ትቕልጥፉ፣ እታ ከመይ ሓዲርኩሞ? ከመይ ሓዲርኩም? እንታይ ዝበሃል ዘሎ? ንኺድ እስኪ እንዳሰተና ሃሩር ኮይኑ። ሃሩር ኮይኑ እስኪ ማይ እንዳሰተና። ዋ፣ እታ ክንደይ ትጭኩኑ? እ? ነቲ ፍቕርኹም እንተዘይሓሰብኩምሲ፣ ንዓይ ከ ዘይትሓስቡለይ? ንዓይ ዘይትሓስቡለይ? እ? ዝነሽነሽስ ከም ተፋቐርናስ ዜና ሰሪሑ ድዩ? እ? እዛ ፍቕርናስ ክልተ ቪድዮ፣ ሰለስተ ቪድዮ ዜና ሰሪሑላ ድዩ? ኢልኩምስ ዘይትሓስቡ? ሓንቲ ቪድዮ ከይሰራሕኩላስ ተፈላሊኹም? እንታይ ክንደይ ትቕልጥፉ? ዋ፣ እዚ ፕሮሰስ ናይ ግሩፕ ፋይቭ ደኣ ክንድዚ ዘይሰልጥ ወደይ። እዚ ፕሮሰስ ደኣ ክንድዚ ዘይሰልጥ ወደይ። እ? እዚ ስደትና ደኣ ክንድኡ ዘይሓጽር። ወይለይ። ጨካናት ኢኹም። ብእውነት ጨካናት ኢኹም። ጨካናት። እምበር ሰብስ ገሪምዎ። ሲልቫና፣ ሲክስ ፓክ፣ ሲክስ ፓክ። ከመይ ዝበለ ወዲ ረኺባ፣ ከመይ ዝበለ ወዲ ረኺባ ኢሉ በቃ ሰብ ገሪምዎ። ገሪምዎ ቀንዩ ሰብ። እንታይ ዓይነት ዶ ኮይኑኩም? ዋ፣ ሜድያ እኮ እዚኣ እያ ትርፋ፣ እዚኣ እኮ እያ ትርፋ። እምበር ሓቲተ ኣጻርየ እንታይ ኢሎምኹም? ሕጂ ኣይኮነን እቲ ፍቕሪ ጀሚሩ፣ ጸኒሑ እዩ፣ ጸኒሑ እዩ እቲ ፍቕሪ። እወ። ግን ልክዕ ኣብታ ሜድያ ምስ ወጸታ ፍቕሪ ኣብ ሳልስታ ብዝኾነ ደሓን፣ ከይወለድካ፣ ኣብ ካልእ ከይበጻሕካ እቲ ምፍልላይ እውን ኣይጽላእን። እቲ ዝጽላእ ዩቱበራት ዜና ከይሰራሕናላ፣ እቲ ዝጽላእ ጋዜጠኛታት ዜና ከይሰራሕናላ ምብኣስ እዩ እምበር፣ እንታይ ደኣ ዘይከውን እንተኾይኑስ ኣቐዲምካ ምኻድ ዝሓሸ ኮይኑ ይስምዓኒ። ኣብታ ዩቱብ ኪዱ እስኪ ጽቡቕ ገይረ መብርሂ ገይረ ኣለኹ ብኡ። ሓጉዝኒ እምበር ሶምስ ኣይሓገዙንን። ሳብስክራይብ ኣብታ ዩቱብ ኣይትረስዑ ኢኹም፣ መብርሂ ገይረሉ ኣለኹ። ኣይሰኣነና ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ነብሲ። ኣነ? ንዓ። ችድ፣ ንዓይ ክሕሸኒ፣ ንዓይ ክብል ንዓይ ኣይኮነን። ኣታ ንዓ እንዶ ይሰምዕ እንዲያ። ወይ ጉድ። ኣታ ንዓ እስኪ። አ? እንታይ ደኣ? እንታይ ደኣ? ጽዋዕካ ላምሽ። ጽዋዕካ ላምሽ። ውይ፣ ኣስጊለ እንዴ? አ? ኣስጊለ ጸኒሐ። እ? ከመይ? ደሓን ዲኽን? ጸሓይ ከመይ ይገብር ኣሎ? ደሓን ዲኽን? አ? ዝተባሃልካዮ መልስ። ጸዊዐ ጸኒሐ። እዋይ፣ ኣስጊለ። ምስ ቀልበይ ደይ ጸናሕኩስ ኢለ ንመገዲ ኢለስ ኣይስታይቡ። ናብ ቀልብኻ በል ተመለስ። ተመሊሰ፣ ተመሊሰ። ግን ፈሊጥክን ኣለኻ ሓዊ። ኣታ ሓዊ ዮቤል። እዋ፣ እዋ። እንታይ ኣሎ ድዩ ዘጋጠመ? እንታይ ኣለዎ ሓድሽ? እንታይ ኣሎ ድዩ? ብወገንካ። ኦይ፣ ብወገንና ደኣ እሞ ነሶ ጀሚሩ ዘሎ ከምዚ ከይበጽሕ ኢልና ክንዛረብ ሓሲብና እሞ መዕለቢ ግን ኣይረኸብናሉ። እንታይ ክንገብር እሞ? እሞ ሓሚቕካ ዝተበገሰ መዕለቢ ድዩ ተብጽሕ? እወ፣ እም? ሓቂ ከለኺ ግን እንታይ ጌርና መሲልክ? ነዕልቦ ኢልና ተበጊስና ካብ ገጽ ከባቢ ከም ንርሕቅ ከኣ ተገይሩ። እንታይ እሞ ደይገበርና፣ እ? ብዝኾነ ንሓውኻ ትብሎ ካብ ሎሚ ምሸት ከይሓልፍ። እንታይ እዩ ዝኸውን ዘሎ? እሱ ይምልከተካ ኣሎ። እሞ ንሳ ጥራይ ድያ ወዲና? ንሳ ድያ ክኸይድ? ወዲካ። እሞ በላ፣ እ? ኣይትንኣሳ። ጸሓይ ኣሎ ኢልክን ከኣ ኣይተርቅቓ። ሕራይ ዶ ንፋስ ኣሎ፣ ገለ ኣሎ፣ ተጠንቀቓ። ሕራይ ዶ? ከይድ ትኽእል ኢኻ። ኣሃ። እዋይ፣ እዋይ ውርደት። እዋይ ክትራን፣ እዋይ ክትራን ብብርሃን። መንእሰይ ኤርትራ ኸ ኣብታ መዓልቲ ናጽነት ሲ ብግፋ ይሕባእ። እዚ ኮነ እንዲ ታሪኽና። ኣብ መዓልቲ ናጽነት ብግፋ ስለ ዝኾነ እቲ መንእሰይ ይሕባእ። እቶም ካብ ፎርኤን ዝመጹ ኸ ኣብ ካቴድራል ክልተ እግሮም ኣመሳቒሎም ካሜራ ሒዞም ችርስ ያ ጀማዓ ንጭረም። እቲ ኸኣ ብናብራ ይጭረም። እቲ ኸኣ ናብራ የጓይዮ። ንእሶም ብላዛኛን ፒሳን፣ ፒሳ በልዑ፣ ላዛኛ በልዑ፣ በጊዕ ሕረድ። እ? እታ ወዳ ውትድርና ዝኸደት ደኸ ምስክነይቲ ርእሳ ተደርሚማ ወዳ ክትጽበ ትሓድር። ይዋኣያ። እታ ወዳ ኣብ ገዝኣ ዘሎኸ ወዳ ከይወስዱላ ተሸቑሪራ ትሓድር። ከይግፈፍ፣ ከይእሰር። እታ ሓንቲ ኣደኸ ኮሎኬ ሒዛ ኣብ ዓዳ ቤት ሪጋ ተሰሪዓ። እታ ሓንቲ ስድራኸ ደቃ ሰለስቲኦም ካብ ደገ መጺኦም ፍንጭራዕ ትብል ኣላ። ትበልዕ በጊዕ ዓዕ ተብል እንታይ ኢኻ ትብሎ እዚ ድዑል ወድቕ። እታ ሓንቲ ሰበይቲኸ ኮሎኬ ሒዛ ኣብ ዓዳ ቤት ሪጋ ተሰሪዓ። እታ ሓንቲኸ ወዳ ብለይቲ ተኣሲሩ ተጨውዩ ተሰዊሩ መዓስ ይመጽእ እንዳበለት ዘይንሳ መሲራ፣ ማዳ ጌራ። እቲ ሓደ ኣቦኸ ኩሎም ደቁ ተሰዲዶም ዝሓርሰሉ ስኢኑ ምስኪናይ ድፍእ ይብል። እቲ ሓደ ስድራኸ እዋ እቲ ሓደ ኣብ ሰሃራ ሞይቱ፣ እቲ ሓደ ተኣሲሩ። ከምኣ ዶ ትብል ነይራ እታ ሰበይቲ ኣብዛ ናይ ኣለና ወልታ ሃገር መደብ? ኣበይ ኣለዉ ደቅኺ ኢሎማ፣ እቲ ሓደ ተሰዊኡ፣ እቲ ሓደ ተኣሲሩ። ከምኣ ዶ ትብል ነይራ? ሓስየ ድየ? እዚ እኮ እዩ፣ እዚ እኮ እዩ ናብራና። ከምዚ ገይሩ መሪር ቃንዛ ኣሎ ኣብ ዓለም? ኣብ ዓለም ከምዚ ዓይነት ስቓይ ርኢኹም ትፈልጡ? እዚ እንዶ ኣይኮነን ናብራና። ኣብ ኤርትራ እኮ ሰብ ሎም እኮ እንታይ ገደሸካ ብለካ፣ ሓደ ነፋጥ መጺ ስቕ ዘይትብል፣ ስቕ ንኽንብል እኮ እዮም ዝመኽሩና። ስቕ በል ትብል ኣማን ዓርከይ ዝዘርጋሓ ሰምዐ ነይረ ትማሊ። እንታይ ገድሽካ ስቕ ዘይትብል? እንታይ ገድሽካ ስቕ ዘይትብል? ዋ፣ ሕራይ ስቕ ደኣ ንበል። ስቕታስ እሞ ከተውግሓልና ድያ? ኣይተውግሓልና? ክንደይ ዓመት እንዲ ስቕ ተባሂሉ? ክንደይ ዓመት እንዲ ብስቕታ ተሓሊፉ? ከም ደም ስኒ ቃንዝኡ ህዝቢ ኤርትራ ንውሽጡ ውሒጥዎ። ሎሚ ደኣ ክንዛረብ እምበር፣ ወዮ ተዛሪብና እኳ ተተፈቲሑ። ስቕ በል ብዝብሉ ሰባት ግን ዓመታት እዚ ስርዓት ገቢሉ። ስለዚ ሲ፣ እዚ እዩ እቲ ምጽማም እንዳበሉ ንህዝቢ ኤርትራ ዘጽመምዎ እዚ እዩ ነይሩ ጻምኡ። ጻማ ህዝቢ ኤርትራ ግን እዚ ኣይኮነን። ጻማ ደቂ ስውኣት እዚ ኣይኮነን። ጻማ ተጋደልቲ እዚ ኣይኮነን። ጻማ ኣስቴር ዮሃንስ እዚ ኣይኮነን። ጻማ ሰናይት ደበሳይ እዚ ኣይኮነን። ጆሽዋ እዚ ኣይኮነን። ጻማ መንእሰይ ኤርትራ፣ ጻማ ህዝቢ ኤርትራ፣ ጻማ ኤርትራዊት ማህጸን እሱር ቤት ኣይኮነን። ምሽክዕላል ኣይኮነን። ሕና ንኢትዮጵያ ኤርትራዊት ማህጸን ወዳ ኣርባዕተ ሓሙሽተ 10 ደቃ ዘሰወአት ኣደስ ኣብ ኢንተርቪው መጺኻ ብዛዕባ ኢትዮጵያ ትልፍልፈላ፣ ብዛዕባ ኢትዮጵያ ንኢትዮጵያ ደው ክንብለላ ኢና ትብለና ንዓና መጺኻ ነዚ መስዋእቲ ዝኸፈለ ህዝቢ ብዛዕባ ኢትዮጵያ፣ ኢትዮጵያ ሰላም ከይኮነት ሰላም ኣይንረክብን ኢና ትብል። ካብ ኢትዮጵያ ንኽንፍለ እንደይኮናን ሓመድ ድፋጫና ሰቲና ደም ረሃጽ ክንደይ ጀጋኑ ኣብ ጎቦታት ሳሕል ተሪፉ። ካብ ኢትዮጵያ ንኽንፍለ እኳ ኢና። ኢንተርቪው መጺኻ 3 ሰዓት 2 ሰዓት ብዛዕባ ኢትዮጵያ ትነግራ ንኤርትራዊት ማህጸን ነታ ወዳ ዘሰወአት ነታ ብሰንኪ ኢትዮጵያ ሰለስተ ደቃ ዝኸሰረት ሓሙሽተ ደቃ ዝኸሰረት ስድራ ከምኡ ትብላ መጺኻ ኣብ ኢንተርቪው። ርኢኹሞ እቲ ንዕቀት እቲ ሽካዕላል። ስለዚ እንታይ ክብለኩም ደልየ መሲልኩም? እዚ እቲ ናይ ኤርትራ ክውንነት። ኣነ ክነግረካ ሜሮን ሓወይ፣ ቅድም ቀዳድም ብስውኣት ዝመጽእ ኣይፈቱን። ስውኣት ዝጸርፍ ሰብ ኣይፈቱን። ኣነ ስውኣት ምስ በሉ ኣበየናይ ታባ ኮይነ እየ ሓደራ ኢልና ኢሎም ክላገጹ ምስ ጀመሩ፣ ቀትሪ ምድሪ ኣብ ከባቢ ኡራኤል እየ ነይረ፣ በኽየ። ማልያ ኣምጽለይ ኢለ ገዚኤ፣ ማልያ ጥዋፍ ገዚኤ ካብ ኡራኤል ገለ ቤት ስእሊ ብጸሓይ ከይደ ተሳኢለ ገለ መለ ፖስት ዝበልኩ ኣሎ። ተረዲኻን? ከምዚ ዓይነት ላግጺ ቀሊል ከይመስለካ፣ ጽቡቕ ኣይኮነን። ገንዘብካ ወሲድልካ ዝኸደ ስዉእ ከማን ክትከስስ ከቢድ እዩ። እቲ ፖለቲካ ሕጂ ዘሎ ኣይኮነን፣ ንሕና ሸይጣን ኣይግምቶን እዩ። ተረዲኻን? ግን ከ ከነመሓላልፎ ወይ ከኣ ከነብሎ ዝግብኣና ነገር እንታይ እዩ? እስኪ ኣብ ደገ ዘሎ ድዩ ኣብ ውሽጢ ሃገር ዘሎ ድዩ እንድሕር ተፋቒርና ብፍቕሪ ኩሉ ነገር ይሰዓር። መንግስቲ ይጥፋ ብጥይትን ብዓረር ጥይትን ገለ ዝመጽእ ለውጢ የለን። የለን። ሕጂ ከማን ኩሉ ሻዕ ኣነ ከኣ እቲ ኤርትራውነት ከኣ መትከል ኣብ መትከል እየ። ሕጂ ከማን ወላ ጸሪፍኒ ሰብ ኣይሸማቐቕን። ብጥይት ሓሊፈ ዝመጻኹ ሰብ እየ። ግን እንታይ እዩ በቃ ነቲ ዝጋገ ዘሎ እስኪ ንዓ ንረዳዳእ። ሕጂ ናይ ግብጺ ኣብ ግብጺ እኳ ተቃወምቲ ኣለዉ። ተቃዋማይ ለባም ተቃዋማይ ይፍጠረልካ። ተረዲኻኒ ባለ እቲ ተቃዋማይ ናይ ግብጺ ግን ነቲ ፕሬዚዳንት ወይ ገለ መለ ሰላጣ ይገብርዎ እዮም። ግን ነቲ ፕሬዚዳንት እንተ ደኣ ተንኪፍካዮ ንስኻ ሓቢሮም ምስኡ ኮይኖም እዮም ንዓኻ ሰላጣ ዝገብሩኻ። ከምዚ ዓይነት ተቃውሞ እውን ክመጽእ ኣለዎ። ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ። ምኽንያቱ እንታይ መሲልኩም? ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል፣ እቲ ብድህኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። That's why ኸዓ እንታይ ኮይንና ኣሎ መሲልኩም? ንዓና ከምዚ ኣብ ማእከል ባሕሪ እንከሎሲ ማይ ዝጸምአ ባሕረኛ ከምኡ እዩ ኮይንና ዘሎ ናህና ነገር። ምኽንያቱ ኣብ ማእከላይ ዕድሜና ስለ ዝመጸና እዩ እዚ ስደት ማለት እዩ። ቢኮዝ ጽምዋሲ ኣብ ከባቢኻ ሰብ ምስኣን ኣይኮነን። ኣብ ማእከል ሰብ እንከለኻ እውን ንዓኻ ድመስልን ከምቲ ናትካን ምስኣን ዓቢ ጽምዋ እዩ። ግን ክትቃለስ ጥራይ ደለካ። ይስማዕ፣ ምጻእ በልዮ፣ ናብ ዝኸድዎ እየ። ምጻእ በልዮ። ነይ ናይ። ኣብዚ። ንዓቢ ኮንካ ትፈክር ከይተለክዋ። ከይተለክመኒ ከይትኾንካ ትፈክር። ነይ፣ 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 ሲሪየስ፣ ሲሪየስ። ኣምጽእ። ነይ፣ እዚ ሓደገኛ ድዩ? ወኑ ዋሕዝ ኣለኺ። ተለክመና እዚ። ነይ በልዮ ትወዲ ርእዮ እንዴ? ርእዮ እንዴ? ዋ። ነይ በሎም ዝኾንካ ነይሩ ከተብለና ዘሊኻ። ኣይ፣ ከምኡ፣ ኣይ፣ ማለት ኣሕዋት ሞኒ፣ ሞኒ። ኩሉ ግዜ ኣብዚ ዳንጋይ ጠቢሐ ከእትወ፣ ኣብዚኣ ጠቢሐ ከእትወ። ኣብ ውሽጢ 72 ሰዓት ተራእዩ ዘይፈልጥ። ነይ፣ ነይ፣ ኣብዚ ጠቢሐ ከእትወ እየ ሲልቪ፣ ጆኺ። እስኺ ጓል ስለ ዝኾንኪ፣ ጸገም የብሉን። ዋ። ዳዊት፣ ርኢኻ ኢኻ፣ ኣይረኣኻያን? ማሺ፣ ማሺ፣ እንታይ፣ ክንደይ ሓጻውን ዘይተሰከምና። ምዃን ኣቢና እምበር ክንደይ ሓጺን ዘይተሰከምና። ኣምጽእዮ ጥራይ። ከተትኩየና እባ። ነይ፣ ነይ፣ ሲሪየስ። ነይ፣ ነይ፣ ነይ። ሎሚ ኣነ ተረዲእንን ተወዲእንን። ወዲ ሓምቢርከ። ከመይ ዲኻ? እዚ ጓል ኣንስተይቲ ምልእቲ እያ ኢለ ዝሓስባ ኣነ፣ ፈጣሪያ ትፈርሕ፣ ንወዲ ተባዕታይ ከዓ ትእዘዝ። ሕጂ እቲ ንወዲ ተባዕታይ ትእዘዝ ዝብል ነገር ከምቲ ናይ ቀደም እግርና ሕፀባና ኢድና ከም ዝግበራና ገለ ዝብል መንእሰይ እኮ የለን። ቢያንስ ካልእ ትረፍ ሓሳቡ ክገልጽ ከሎ ጽን ኢልካ ናይ ምስማዕ ባህሪ ምጥራይ፣ ኣፍ ኣፉ ዘይምምላስ። ከምዚ ዋላ ንዓ ዝጠቅም እንዳተዛረባስ እንታይ ኣበይ ከይበጽሕ ዝዓይነቱ ከብት ስለ ዝኾንክ እየ ከምኡ ትኾኒ እምበር ካብ ናቱ ዝበልጽ ሓሳብ ወይ ገለ ሃሊክ ይኮን። ኦኬ፣ ብዘያ ኣብዛ ሓሳብ ኣምፅያ ዘለኹ ወይ እዛ ብዛዕባ ሓዳርና ዲስካስ ዝገብራ ዘለኹስ ካብ ናተይ ውፅእ ዝበለ ሓሳብ ተደኣ ሃሊክ እስከ ንገርኒ ኢልዋ ክትምልሰሉ ወይ ውፅእ ዝበለ ሓሳብ ክተምፅእ ኣይትኽእልን እያ። ምሩፅ ሓመድ ስለ ዝመልአት ርእሳ። ንሳ ትኽእሎ ነገር እንታይ እዩ? በቃ ሓሳቡ ምንእኣስ፣ ምኹላፍ፣ ኣፍ ኣፉ ምምላስ ጥራሕ እዩ። ስለዚ ንወዲ ተባዕታይ ወይ ንሰብኣያ ተኽብር ወይ ትምእዘዝ ዝብል ቃል፣ ቃል ብቓሉ ሓሳቡ ትሰምዕ ምባል እዩ። ቃንዛኻ ንሰብ ዝወሃብ ነይሩ ተዝኸውን ቃንዛ ይምሃብኩም። ከቐንዝወኩም ገለ ኢለ ደይኮንኩ ማዕረ ክንደይ ቃንዛ ከም ዘለኒ ክርድኣኩም ኢላ ትዛረብ ዝነበረት ጓልሲ ቃንዛኣ ምስ ተቐበልዋ ቃንዛ ይብላ ገለ ይብላ ጸኒሓ። ኣይተማሩ በጃኹም። ኣንታ ክበልዓካ እየ ንዓይ ኣይትኽእለኒ። ደሓን ጸገም የለን። ዋላ ብልዓኒ ክፍትነካ እየ፣ እንታይ ጸገም ኣለዎ? ሕራይ፣ ሕራይ። ሰጥ ኣቢልካ ኢኻ? እወ፣ ንህን በቃ፣ ጽናሕ ከመይ ሰጥ፣ ክገብሮ? ጽናሕ ሰጥ ተብሎ። እዚኣ ሕጂ ተበሊዐካ ከእትዋ እየ። ተእትዋ ንዓኻ ሰዳ። ጽቡቕ፣ በቃ፣ ሕራይ። እዚኣ? ንኺድ እስኪ። በቃ፣ በቃ። ንኺድ፣ እወ። ወዲኻ ዳ ከሽኪሽካ? እወ፣ ከምኣ እንዲኻ ኢልካኒ። እስከ፣ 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 እስከ። ሸባ እኳ ኣንተ ይበል። 10 እስከ ናይ ብሓቂ 10። ኣሃ! ወፂ 10! 10 ቁፅርስ ወፂ ይብለኩም ኣለኹ። ናባይ ኮይኑ። ንኺድ በል። ስለ 100 ሃቡ። 200 ሃቡ ምስ 100 ናተይ ጌርኩም። እንታይ ደኣ ብናይ ምሕሶት ደኣ ከመይ ደኣ ድኾነ? እዚኣ ናተይ እያ። 100 ወስኸኒ። እዚኣ? እወ፣ እሳ 100 ወስኸኒ። ክረዩ፣ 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 ክረዩ። እ? ሰንዱ ሰልዲ። ዋ፣ ሂበኩም ጸኒሐ ምሽ ኣነ? እወ። ሕጂ ኸኣ ንስኹም ትቡኒ። ቦርሳ፣ ጸውዕ። ሸሞንተ። ከመይ ደኣ፣ ከመይ ደኣ ትኾን? ከሽክሽየ ዶ? እወ። ሰጥ ኣቢልየ ዶ? ጸውዕ ኢለኩም። እወ። ኣብኣ ጸኒሓ ብዕድል። እዚ እኳ ናይ ዕድል፣ እዚ እኳ ስርቂ ዝበሃል የብሉ ገለ የብሉ። እወ። በቃ ሲልካ ተሃርምሽ ዕድል ወላ ሓንቲ ነገር የብላን። ሕጂ እዚኣ በሊዐኩም ኣለኹ። እዚኣ ወላ እኮ ኢኻ በሊዕካ። እሳ ደኣ ናይ መጀመርያ ግደፎ ኣሎ፣ እዚ ናይ መጸውዒ እንድዩ። ሕጂ ሓንቲ ወስኹ። ክውስኸካ? እወ፣ ወስኹ። ኣነ ኸኣ ከሽክሽ ኣይትፍለይ። እ? እዋይ፣ ፋራ ተረኺቡ ከሎ። ስምዕኒ እንዶ፣ ካርማ። ጓል ኤሪ ዲኺ? ወላ ጓል ትግራይ ኢኺ? ካበይ ኢኺ? ካበይ ኢኺ? ካብ እንዳ ሻዕብያ ዲኺ? ካብ እንዳ ሻዕብያ ዲኺ? እንዳ ህወሓት? ካብ ሰንዓፈ። ወይ ለከ ኣስመራ ኣፍታ። እንዳ ሻዕብያ ሰንዓፈ ዲኺ? ካብ ፈሪሕክያ ደኣ። ልክ እንዶ፣ ልክ እንዶ ወስክ እንዶ ጸጉሪ። ትወስክስ ጥሕሎ። ጥሕሎ ይመስሉ፣ ኣይኖ። ናይ ጥሕሎ እዩ። ጽቡቕ ኣምጽኻ ሕጂ። ያ። ጥሕሎ፣ ጥሕሎ ትኽእልዮ? ትኽእልዮ ዶ? ከመይ ጌርካ ስራሕ? ከመይ ጌርካ ስራሕ? ስራሕ። ንፈልጦ። ከመይ ጌርካ ስራሕ? ከመይ ጌርካ? ከመይ ጌርካ ጥሕሎ ስራሕ? ዋ፣ ከይድካ ካብ ማርኬት ግዝእ ኣቢልካ ኣብ ጣውታ ግብር ተብሎ ሽዑ ትበልዖ። ሶሪ። ዋ፣ ካብ ማይ ውዕል እምፂኣ ከም ስጋ ክትጠብሶ። ካብ ማርኬት ግዝእ ኣቢልካስ ኣብ እንጀራ ትገብሮ ኢላትኒ። ስቕ በሊ፣ ሰንዓፈ ከይትብል ስቕ በሊ። ዋ፣ ስቕ በሊ። ክብሉ እኮ እየ ሰሚዐ። ካብ ማርኬት ግዛእ ኣቢልካ ጣይታ ጌርካ ኣብኡ ግብር ተብሎ። እዎ፣ ትጠብሶ ድርቕ ክብለልካ ጥብስ ጥብስ ኣቢልካ ሽዑ። ትጠብሶ? እዎ፣ ክደርቀልካ። ኣነ ተጋግየ። ኣነ ደረቀኛ ብምሕታተይ ነይረ ተጋግየ። ኖ፣ ጽቡቕ ኣለኻ፣ ኣይተጋገኻን። ኣነ ተጋግየ። ኖ፣ ኣይተጋገኻን። ንስኺ ተጋግኽና ኣለኺ፣ ጽቡቕ ኣለኻ፣ ኣነ ተጋግየ። ኖ፣ ንስኻ ጽቡቕ ኣለኻ። ኣነ ጽቡቕ ኣለኹ? እወ። እሞ ካብ ማርኬት ግዛእ ኣቢልካስ ኣብ ጣይታ ጽብሒ ተብሎ? ኖ፣ ትጠብሶ መጀመርታ። ጠብሶ? ኣንቲ ጥበስን እዩ። ስጋ በሲሉ። ሰብ ከይሰምዓና ኣይጥበስን እዩ። እንታይ ኮይኑ? ዋ፣ ጥሕኒ እኮ እዩ። ጥሕኒ ዶ ጥበስ እዩ? እንታይ ጥሕኒ ኸ? ዋይ፣ ተቓጺለ፣ እንታይ ጥሕኒ? ወይ፣ ኡፍ፣ ተቓጺለ። ጥሕኒ እንታይ ኢላትኒ? ያ። ብኸምኡ እንዲና፣ ብኸምኡ ኢና ዓዲ ንኺድ ኢልና፣ በቃ ረሲዕና። ጥሕኒ እንታይ ኢልክን ወዲኣ እኮ በቃ። እወ፣ ከመይ ደኣ ኢልኩም ሓሲብኩማ? ንዓይ ኣሽኪዕኹምንስ ናብ ቬትናመይ፣ እንዳ ሄርሚው፣ እንዳ ሄርሚው ቬትናመይ። በጊዕስ ምስ ሓራዲኣ ትውዕል። ንስኻ ከመይ ሽምካ? ኣነ? ኣነ ደኣ ባጡ። እብሉኒ፣ ወዲ ሹቕ ከኣ እብሉኒ፣ ቴኖ ከኣ እብሉኒ። ዝብሉኒ እኮ ጠፊእዎም ሎምስ ኣደይ ትሞት። እምበር ቀንዲ ሽመይ ኣውዓሎም እዩ፣ ምድንጋር ከይፍጠር። ንስኻ? ውጹ። ኩሉ ግዜ ብሓራሙዝ ተማርርካ ኢኻ ንስኻ በጃኻ። ሕጂ ኸ ሚካል ዲኻ ክትብለኒ ደሊኻ? ኣነ ሚካል ኣይበልኩን። ኣነ ቤቱ እየ ኢለ። ናይ ቤቱ እሞ ክንደይ ሳዕ ክነግረካ በጃኻ። ቤቱ ንሳ ወጺኣ ኢለ ስደት ወጺኤ። ንህለካ እሳ ካብ ካልእ ሰለስተ ወሊዳ ኣነ ብድሕሪኣ 13 ግዜ ተጠሊመ። እዝስ ኣይገርመካን ዶ? እወ ናታ ደኣ እታ ፋጥማ ገለኸ። ወይ ፋጥማ፣ ወይ ፋጥማ። ፋጥማ ግደፋ በጃኻ ኢለካ። ፋጥማ ድሕሪ ሮሞዳን ጠባያ ቀይራ እያ። ብሓደ ቆልዓ ሰለስተ ሳምቡሳ ልኢኻ ብሻሂ ብልዓዮ። እንተ እቲ ፍቕርና ግን ኣይትጽዓር ኣይትድከም ኢላታ። ኣሃይ! ኣታ ፋጥማ፣ ኣታ ፋጥማ፣ ጓል ሺቕ እያ ግን ፋጥማ ብሓቂ። ሓቂ ትዕግስቲ ገለ ዝበሃል ተላልየ ነይረ ኢልካኒ። ኣታ ኣደይ ትዕግስቲ በል፣ ኣይትዘናጠል። ኢሂ፣ ሃያም ድያ እታ? እዋእ፣ ሃያም ጥራሕ። ቅድሚ ሬድዮ ዝተፈጥረት ሰበይቲ እምበር። ሽጎር እየ ጨቢጠ ዝብለካ ዘለኹ፣ ሽጎር እየ ሒዘ ነይረ። ተሕጉሰካ ግን ስጋዕ ሕጂ ምስኣ ዘይምሕዳረይ። ኣይሓደርካን? ኣይጠለቕኩን። መቸም ንስኹም እዞም ሓጸርቲ ዘላ ክፍኣተ ግብሪ። እዋይ፣ በስመ ኣብ ወወልድ ወመንፈስ ቅዱስ። እዛ ዘረባ ናብ ካልእ ከይተላግሰና። ቦቆት ትበል። እግድሸኒ ድዩ ፍተዋ? እሞ ክኸይድ ዶ? ዋ፣ መሰል ዘረባ ይባ ተሓለወለ። ሕራይ ንገርኒ። ብትኽ ብትኽ ከኣ ኣብልዮ። ቢዚ እየ ዘሎ። ሓደ እዋን እየ ዝብለካ፣ ክንዲ ሰለስተ ኢኻ ዝኸውን ዝብኢ ነጢሩስ ናብቲ ደንበ እንዳባሓጎይ ይኣቱ። ገጅፍ እዚኣ ይኣኽለኪ ካብ ንዓይ መመሰሊ ምጥቃም። ኦ፣ ኮራ ኢኻ ግዲ። ደይከብርሃልካ ኢለ እየ። ሕራይ ቀጽሊ። ደሓር ወደይ ዝብኢ እትው ኢሉ ናብቲ ደንበ ነዛ በጊዕ በዚ ኣፉ እንጠልጥል ኣቢልዋ ክወጽእን ኣባሓጎይ ከኣ ብደገ ኣምስዩ መጺኡ ንገዛ ክኣቱስ ምስዚ ዝብእስ ጎፍ ንጎፍ ይራኸቡልካ። ደሓር ዋእ በዛ ሒዝዋ ዝነበረ ሻፍሻፎ ገይሩ ካብ ኳዕ ተበሎስ ክሳዱ። ነቲ ዝብኢ። እቲ ዝብኢ ጥቕልል ኢድ በለ። ጥቕልል ምስ በለ ወደይ፣ እታ በጊዕ ከኣ ነጢራ ካብቲ ኣፉስ ናብቲ ደንበ ናብተን ኣባጊዓ ተሓዊሳ። ትሰምዓኒ ዘለኻ ኢኻ? እወ፣ ግበር ደኣ። ሕቶ ክሓተካ እየ፣ ካብዘን ነግረካ ዘለኹ እንዳስተውዓልካ ስምዓኒ። ኦ፣ እምበኣር ምስ ዕዮ ገዝኡ እዩ። ደሓር ወደይ ነዚ ዝብኢ ዳግም ኣዳግም ምስ ኣበሎስ፣ ወየ ዝብኢ ኣብ ኣፍ ሞት ኮይኑ ፍሕስ ፍሕስ ምስ በለ፣ ወይ እቲ ኣባሓጎይሲ እዛ ከብዱስ ግምጥል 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 እኳ ኢላ። ወይለይ፣ እሞ ካብ ሽዓ ጀሚራ እታ ቦቕቦቕና። ደሓር ኣባሓጎይ ደንጊጹ ኣሎ። ደሓር ነዚ ዝብኢ ስክም ኣቢሉ ንገዛ ኣትዩ ንበይኑ ደንበኡ ፈልዩስ ስጋ እንዳሃበ፣ ስጋ እንዳሃበ፣ ስጋ እንዳሃበ ሰሙን ሙሉእ ተኸናኺንዎ። ኣየ መዓት፣ ኣብ ምንታይ ክኾን እየ ውዒለ? ደሓን ዲኻ ደኣ በይንኻ ጉርምርም ትብል ዘለኻ? ይግረም እየ ዘለኹ። የገርም እንድዩ፣ ዘገርም እኮ እዩ። ደሓር እዚ ዝብኢ ወደይ ሕውይ ምስ በለ፣ ኣባሓጎይ ከኣ ደንጊጹ ሓንቲ ጤል መምላስ እግሪ ኢሉ ንበረኽኡ ኣፋንይዎ። እሞ ከይድ ዶ ወዲኣ እንተኾይና? እሞ ዝኾነ ሕቶ ርእይቶ ከይህልወካ ዘይበርሃልካ? ደሓን፣ ወይ ነቲ ዝብኢ ወይ ነቶም ደቁ ተረኺበዮስ ንዖም ምሕታት ትሕሸኒ። ነቓዕ! ኣይኣመንኩኽን ዘይትብል ኣግህድ ኣቢልካ። ቢዚ እየ። ምሳኺ ክመላለስ ግዜ ዝበሃል የብለይን። ዋይ! ኣንታ ነዛ ቢዚ እምበር ደጋጊምካ ቢዚ ጌርካያ? እንታይ ዲኻ ትሰርሕ? የዋ፣ ሰብ የላፍን። ሰበይቲ ንዝደለዩ ሰበይቲ፣ ሰብኣይ ንዝደለየት ከኣኒ ሰብኣይ። ዋይ፣ እዚ ዳ ዓቢ ሞያ እንዲ ደለካ። መን እሞ ይፍለጠልና እምበሪ፣ ዓቢ ሞያ ጥራይ። ዋ፣ ኣንታ መዓረይ፣ ርጡብ ተኾንካ ደኣ ንዓይ ደይ ተማጻለይ። ንወድኺ ድዩ ንጓልኪ? ኣብ ጎልጎል ተደርበ። ተረኽበ ዶ? ከይተረኸብካ ትረፍ። ንወድኺ ድዩ ንጓልኪ ክትብለኒ? ንዓይ እንዳበልኩኻ? ንዓኺ፣ ንዓኺ። እወ፣ ንዓይ። ዋ፣ ንዓኺ ዳ እንታይ ክኾነኪ? ዋይ፣ ዳሕራይ ካባ ገድል። ነቶም ካልኦት ክኾኖም ዲኻ ትረኽበሎም ዘለኻ? ዝረኸብካዮ የጥፋእካ? ኣወል ስዒድ ዝበሃል ሌባ፣ ንሓየሎም ዝቐተለ ወዲ ሓትኖ እዩ። መሊሱ ደጊሙና ሓየሎም። ከም በዓል ሃይለ ዝበሉ፣ ከም በዓል ስታሊን ዝበሉ ኣብ ኣስመራ ከይዶም ምስ ኢሳያስ። ፍጹም ኣየናስሓንን፣ ትማሊ ዝሰራሕክዎ ስራሕ እናበለስ ከመይ ኢሎም ኣምጽና? ኣስመራ ማይ ከድን እየ። ኣብ ኣዲስ ኣበባ ኤርትራን ተጋሩን ይተሓዙ ይእሰሩን ኣለዉ ድብል ስታሊን ኣውፂዋ። ቅድሚኡ ግን ቅድሚ ክልተ መዓልቲ ኣብቲ ቪድዮ ናተይ፣ ተዛሪበላ ነይረ እየ። ገለ ስነ ጥበባውያን ተታሓዙ ነይሮም፣ ገሊኦም እውን ገለ ስነ ጥበባውያን ካብ ኣዲስ ኣበባ ንኸወፁ ስራሕ ንኽሰርሑ ካብ ዱባይ ንዱባይ ንኽኸዱ፣ ሶሪ፣ ንዱባይ ንኽኸዱ ኣብ ኤርፖርት ኣይትኸዱን ኢኹም ኢሎም ተታሒዞም ዝተመልሱ ሰባት ነይሮም እዮም። ሽሞም ይተዓቀብ። ሽሞም ይተዓቀብ። ለንቅነ ኸዓ ክልተ መዓልቲ፣ ሰለስተ መዓልቲ ገብር ሲቪል ዝገበሩ፣ ንገሊኦም ካብ ገዝኦም፣ ንገሊኦም፣ ኣብ ዘለዎም እንዳ ሻሂ ተጠቂሞም ከይዶም፣ ካብ ዘለዎ ሓኒቖም፣ ሓኒቖም ወሲዶሞም። እቶም ሰባት እቲኦም ተቃወምቲ ይኮኑ፣ ደገፍቲ ይኮኑ፣ እንታይ ደኣ ኤርትራውያን ብምዃኖም ጥራይ እዮም። ኣብ ክልቲኡ ድየ ኣለዉ፣ ስነ ጥበባውያን እዮም። እዞም ሰባት እዚኦም ህይወቶም እንዳመሓደሩ ከለዉ፣ ብናይ ጸጥታ ሓይልታት ናይ ኢትዮጵያ ማለት እዩ፣ መጺኦም ብመንኪና ገይሮም ተወሲዶም ኣለዉ። ኣበይ ከም ዝኣተዉ ክሳብ ሕጂ ዝተፈልጠ የለን። ብምልኣትና ኤርትራውያን ማለት እዩ፣ ተጋሩ ኸዓ ብዝተኻእለ መጠን፣ ብዝተኻእለ መጠን ጥንቃቐታት ክንገብር እላቦ። ካብቲ ብብዝሒ ኤርትራውያን ንርከበሉ ወይ ተጋሩ እትርከቡሉ ቦታ ርሒቕኩም ኣብ ካልእ እንተትቕመጡ፣ ቦታ ገዛ እንተትቕይሩ፣ እቶም ዓቕሚ ዘለኩም ከዓ ኩሉ ግዜ ንዛረብ ኢና ንብል ኢና። ዓቕሚ እንተልዩኩምሲ ደይትወፁ ካብቲ ዓዲ። እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተፈቲኹሞ ላይክ ግበሩ። እስካብ ኸዚ ብትዕግስቲ ዝወዳእኹም ሰባት ድማ ብጣዕሚ respect you guys. Thank you. Peace out.